ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና የዕብየናን ይጠቕመናን እዩ ዝበልክዎ ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስቲ ንኹሉ ሰብ ኣብ ኩሉ ዓውዲ፣ ኣብ ኩሉ ዓለም ዝርከብ ትትንክፍ እያ ክትከውን። ንሳ ድማ መቸም ደቂ ሰባት ብተፈጥሮና፣ ዓብዪ ይኹን ንእሽተይ፣ ብምሉእና ክብረትን ተፈታውነትን ክህልወና ዘይደሊ የብልናን። ንእሽተይ ቆልዓ ወዲ ዓመት ድዩ፣ ወዲ 6 ወርሒ ድዩ፣ ወዲ 5 ዓመት ድዩ፣ ከምኡ ድማ ወዲ 20፣ ወዲ 30፣ ወዲ 50፣ ዋላ ወዲ 80፣ ኩሉ ብቃላቱ ዳ ክገልጾ ኣይድለ እምበር፣ ኩሉ ተፈታውነትን ብሰባት ተቐባልነትን ክህልዎ ኣብ ውሽጥና ዘሎ ተፈጥሮና እዩ። ናይ ግድን እዩ ከምኡ ክኸውን። ስለምንታይ ከምኡ ኮይንና ኢልና ክንሓትት የብልናን። እዚ ንቡር እዩ። ከምኡ ምዃኑ ተረዲና፣ ስለዚ ብሰባት ተፈተውቲ ንኽንከውን ብተፈጥሮ ወይ ብዕድል ዘጋጥም ክንገድፎ የብልናን። ምኽንያቱ ሰባት ንዝፈትውዎምን ንዘኽብርዎምን ብዙሕ ናይ ዕድላት ማዕጾ ስለ ዝኸፍትሎም ክንጽዕር ክንክእል ኣለና ተፈተውቲ ክንከውን። ብኹሉ ተፈተውቲ ክንከውን ኢለ ኣይኮንኩን ኣነ ዝገብር ዘለኹ። ኣብ ዓለም ከምኡ እውን የለን። ዋላ እቶም ዝዓበዩ ሰለብሪቲ ድዮም ኮሜድያንስ ዝፈትዎም ኣለዉ፣ ዘይፈትዎም ድማ ኣለዉ። እዚ ንቡር እዩ። ግን በቶም ኣብ ከባቢኻ ዘለዉ፣ ምስቶም ንስኻ ክጠቕሙኒ ወይ ክትጥቀሙ ወይ ኣብቲ ዕድላት ናትካ ማዕጾ ሒዞም ዘለዉ ሰባት ብዝተኻእለ መጠን ገለ ደረጃ ናይ ተፈታውነት ክህልወካ ኣድላይን እዩ፣ ናይ ግድን ድማ እዩ። ስለዚ ኣሎ መንገድታት ካብቶም ክኢላታት ኣብቲ ዓውዲ ዝበልዎ ወይ ንሳቶም ዝሓብሩና፣ ንዑ እንድሕር ተኸቲልና ከነተግብሮ ክኢልና፣ ዝበዝሑ ሰባት በቲ ናትና ባህርያት ክሰሓቡን ክማረኹን ክፈትዉናን ክብረት ክህቡናን ክንርኢ ኢና። እዚ ድማ ቲዮሪ ዘይኮነስ ከነተግብሮ እንተጀሚርና ቀጥታ ኣብቲ ከባቢና ዘሎ ምስ ኣሕዋትና፣ ምስ መጻምድትና፣ ምስ ደቅና፣ ምስ ኩሎም ድማ ጽቡቕ ውጽኢት ከምጽኣልና ዝኽእል ስለ ዝኾነ፣ ብቐጥታ ኩልና ሰማዕቲ ጥራይ ዘይኮነስ ንእሽተይ ሰሚዕና ከነተግብሮ ክንፍትን፣ እቶም ዘይፈለጥናዮ ድማ መነቃቅሒ ክኾነና ካብ ዝብል ኣርእስቲ እዩ። ቀጥታ ናብቲ ትምህርቲ ክእትወኩም። ስለዚ ናይ ሎሚ ኣርእስቲ "How to make them respect you", ብኸመይ ሪስፔክት ከም ዝቡኻ ወይ ክብረት ከም ዝቡኻ ትገብሮም ንሰባት። እዚ ናይ ሎሚ ትምህርቲ ቅድሚ ምጅማረይ መብዛሕትኡ ካብ ንዌስተርን ካልቸር ወይ ናይ ምዕራባዊ ህዝቢ ባህልታት ዘንጸባርቕ፣ ምኽንያቱ እቲ ሬፈረንስ ወይ እቲ መወከሲ ዝጥቀሞ ዘለኹ መጽሓፍቲ ካብኡ ዝመጸ ስለ ዝኾነ፣ መብዛሕትኡ ኣብ ካልእ ባህልታት እውን ይሰርሕ እዩ። ግን ሓደ ብሓደ ኩሉ ኮፒ ምግባር ኣይግባእን፣ ዝቀያየር ባህልታት ስለ ዘሎ። እዚ ግን ዝያዳ እንተተጠቂምናሉ ነቲ ምስትውዓልና ስለ ዘዕብዮ ኣብ ካልእ ባህልታት እውን ክንቅይሮ ክሕግዘና ይኽእል እዩ። ስለዚ ቀጥታ እታ ቀዳመይቲ ክንርኢ። እታ ቀዳመይቲ ኣብ ሰባት ኣብ ልዕሌኻ ሪስፔክት ከህቦም ዝኽእል is to pay attention። ምስ ሰባት ኣብ ትራኸበሉ ወይ ምስ ሰባት ኣብ ትዕልለሉ ወይ ኮፍ ኣብ ትብለሉ ግዜ ብምሉእ ልብኻ ኣብቲ ጥቅኦም ኮይንካ ኩሉ እቲ ዝዛረብዎ ዘለውን ዝገብርዎ ዘለውን ዘርእይዎ ዘለውን ብምስትውዓል ክንከታተሎ ክንክእል ኣለና። ምኽንያቱ ንዓኻ ንምንጋር፣ ንዓኻ ንምፍላጥ እዮም ዝዛረቡን ወይ ዝሕብሩን ዘለዉ። ስለዚ ንስኻ ኣብኡ ካብ መጻኻ ፉል ኣቴንሽን ናትካ፣ ሙሉእ ምስትውዓል ናትካን ኣድህቦ ናትካ ክትህቦም ክትክእል ኣለካ። ስለዚ listen with your ears, with your eyes and with your heart ይብሉ። እንታይ ማለት እዩ እዚ? ሓደ ሰብ ክዛረብ ከሎ ብተፈጥሮ ብእዝንና ኢና ንሰምዕ። ግን ሓደ ሰብ ክዛረብ ከሎ ናብዚ ጠሚትና ንሰምዕ እንተለና፣ ብእዝንና ኢና ንሰምዖ ዘለና፣ ግን እቲ ሰብሲ ትሰምዓኒ ዘለኻ እዩ ክብለካ። እንተዘይኢሉካ ኸኣ ትሰምዖ ዘለኻ ኮይኑ ከይስምዖ ይኽእል እዩ። ብልቢ ክንብል ከለና ኸኣ ንሓደ ሰብ ዓይኑ እናረኣና፣ ብእዝንና እናሰማዕና ከለና ግን ኣብ ካልእ ክነስግል ንኽእል ኢና። ካልእ ሓሳባት ክነሰላስል ንኽእል ኢና። ስለዚ ንሓደ ሰብ ኣብ ጥቅኡ ኮይንና ምስኦም ክንዕልል ወይ ግዜ ምስኦም ኣብ ንራኸበሉ ግዜ ብእዝንና ክንሰምዖም ኣለና፣ ብዓይንና ክንሰምዖም ኣለና፣ ብልብና እውን ክንሰምዖምን ክንከታተሎምን ኣለና። ኣድህቦና ብምሉኡስ ኮታ ንዕኦም ክንህቦም ኣለና። ከምኡ ምግባርና ከምዚ ጊላ ዝኾንና ኮይኑ ከይስምዓና። ኣነ ነዚ ንጸዓዱ ጥራይ ግበሩሉ ኣይኮነን ዝብል ዘለኹ፣ ንኣሕዋትና እውን ከምኡ ንግበሮ። ምኽንያቱ እቲ ዝኸፍአ ሰብሲ ግዜ ሂብካዮ ምሳኻ ክትዕልል መጺእኻ ዘይሰምዓካ ወይ ናብ ካልእ እናጠመተ ወይ ካልእ ስርሑ እናሰርሐ ቻት እናገበረ ዝዕለካ ተኾይኑሲ እዚኣስ ርድእቲ እያ፣ ክብረት ኣይኮነን። ክብረት ዘይኮነስ ሕስረት እያ ተምጽኣልካ። ስለዚ ብእዝንና ምስማዕ፣ ብዓይንና ምስማዕ፣ ንሰብሲ ዓይኒ ዓይኑ፣ ብፍላይ ኣብዚ ዌስተርን ካልቸር ሰብ ክዛረብ ከሎ ዓይኒ ዓይኑ ክንጥምቶም ክንክእል ኣለና። ዋላ ናባና እውን ሰብ ዓይኒ ዓይንኻ እናተዛረበ እናጠመተ እንድሕር ተዛሪብካ ብግዲ ይርዳእካ ኣሎ። ኣብ ካልእ ክትጥምት ኣይትኽእልን ኢኻ። ተገዲሱ ኩሉ ነገር ዓይኑስ ንዓኻ ተገዲሱልካ ኣሎ። ስለዚ ሕማቕ ኣይኮነን፣ ከነዘውትሮ ክንክእል ኣለና። እታ ካልኣይቲ ድማ don't interrupt። ሰባት ክዛረቡ ከለዉ ኣወድኣዮም፣ ኣይንኹለፎም፣ ክውድኡ ዕድል ንሃቦም። ዋላ ምናልባት ንእሽተይ ክንኮልፎም እንተኮይና ነታ ዝዛረብዋ ዘለዉ ንኸራጉድዋ ወይ ንኸነፅሩልካ ጥራይ ኢኻ ንእሽተይ እዚኣስ ከመይ ማለትካ እስከ እዚኣ ኣብኣ ከለኻ ኣነፅራ ወይ ድማ ያ እቲያ ከምቲያ ዝበልካያ ከመይ እያ ኢልካ ነቲ ዘረቦም ከም ዘመቅሮ ወይ ነቲ ሓሳባት ክንዲ 5 ደቂቕ ምስ ተዛረቡ ከምዘይ ማለትካ ካብ ትብል ነታ ዘረባ ቋል ኮተ ጌና ናብቲ ንስኻ ዘይተረዳእትካ ዘላ እናማልኡ ክኸድዋ ክትሕብሮም ትኽእል ኢኻ። ግን መብዛሕትኡ ግዜ ክንሰምዖም ክንክእል ኣለና። ክሳብ ዝውድኡስ ክንሰምዕ ክንክእል ኣለና። ኢቭን እቲ ዝበለፀ ናይ ኮሚኒኬሽን ክእለት ወዲእኻ ዲኻ ኢልካ ክትሓቶ ክትክእል ኣለካ። እዚ ሕጂ ኦልሬዲ ናይ ኮሚኒኬሽን ብቅዓት ከም ዘለካ ወይ ናይ ምስ ሰባት ዘለካ ርክባት ዝለዓለ ዕምቆትን ርድኢትን ከም ዘለካ እዩ ዝሕብር እሞ ንዓኻ ኸዓ ክብሪ ይውስኸልካ፣ ክብሪ የህበካ። እታ ሳልሰይቲ ክፋል ናታ ድማ እታ ካልኣይቲ ኦኬ ኦፍ ኮርስ ሰባት ሽግራቶም ወይ ናቶም ፀገማት ወይ ናቶም ቅሬታታት ክነግሩኻ ከለዉ ቀልጢፍካ ዲስሚስ ኣይትግበሮ፣ ዋላ ቀሊል ይኹን ስምዓዮም። ምክንያቱ ክፋል ናይቲ ክትሕግዞም ትደሊ ዘለካ እቲ ምስማዕ እዩ። ኦልሬዲ ሽግራቶም ክገልፁ ምኽኣሎም ሲ ኦልሬዲ ንሳቶም ሽግሮም ፍርቂ ክፈትሕዎ ክኢሎም ኣለዉ ወይ ገለ ክፋል ናቱ ክፈትሕዎ ክኢሎም ኣለዉ። ሽግራትና ኣብ ሓንጎልና እንተተዓቢሶም እንታይ ምዃኖም ኣይንፈልጦም ኢና። ብቓላት ክንዛረቦም ወይ ክንፅሕፎም ተጀሚርና ግን ስትራክቸር ስለ ንህቦም ዘለና እቶም ሽግራት ኦልሬዲ እቲ ስትራክቸር ከነትሕዞም ከለና መፍትሒ ናቱ ፈሊጥና ኣለና። ምክንያቱ እንታይ ፀገምካ ክትብሎ ከላ ኣበይ እየ እሞ ክጅምሮ፣ እንታይ እየ እሞ ክብሎ ንብል ምሽ፣ ስትራክቸር ስለ ዘይብሉ እቲ ሓሳባት ማለት እዩ። ክትዛረቦ ምስ ጀመርካ ግን ስትራክቸር ክሕዝ ምስ ጀመረ ክቐለልካ እውን ይኽእል እዩ ንክትፈትሖ ስለ ትኽእል። ስለዚ ሰባት ንኸምኡ ክገብሩ ክፅዕሩ ከለዉ ከነተባብዖም ወይ ክንሰምዖም ኢና ዘለና፣ ክንኮላልፎምን ከላ እዚ ኸዓ ገለ ክንብሎም የብልና። እታ ሳልሰይቲ ድማ ማዕዳን ምኽሪ እውን ክንህብ እንድሕር ኮይንና እቲ ሓሳባቶም ምስ ወድኡ ከየቋረፅናዮምን ዲስሚስ ከይገበርናዮምን ምስ ወድኡ ንሃቦ፣ ኣይንቀዳደም። ዋላ ክጅምሩ ከለዉ እቲ ሽግራቶም ፈሊጥና መፍትሒ እንተለና ንስምዓዮም ማለት እዩ። እታ ሳልሰይቲ tune into non-verbal communication ይብልዎ። Non-verbal ዝበሃል እንታይ ማለት እዩ? ክንዛረብ ከለና ኩሉ ግዜ ብመልሓስና ኢና ንዛረብ፣ ርግፀኛ እዩ። ግን ካብኡ ንላዕሊ ግን እቲ ኣካላትና እንታይ ዓይነት ሪፍሌክሽን የርኢ ኣሎ? ብፍላይ ኣብዚ ዌስተርን ካልቸር ካብቲ ንዛረቦ 90 ሚእታዊት ሓቂ ዲና ንዛረብ ዘለና ንሕሱ እቲ ኣካላትና እዩ ዝነግር። ኣካላት ወዲ ሰብ ኣይሕሱን እዩ፣ መልሓሱ ግን ክሕሱ ይኽእል እዩ ይብሉ። ስለዚ ሓደ ሰብ ሓሶት ይዛረብ እንተሎ ብዙሕ ምልክታት ዘርእዮ ኣለዎ። እዚ ከዓ ሕጂ ኣብቲ ኣብ እስር ቤታት ዝጥቀምሉ ሜካኒዝምስ ኣሎ። ኣብ ካልእ ዝተፈላለየ ነገር ዋላ ናይ ስራሕ ኢንተርቪው ክትገብር ከለካ እውን ቦዲ ላንጉጅ ናትካ ይጥምትዎ እዮም። ሓቂ ዲኻ ትዛረብ ዘለካ ዋላ ዘይሓቅነት። ሕጂ ካብቲ ተርእዮ ምልክታት ብዙሕ ነቲ ንስኻ ትዛረቦ ዘለካ ክሳብ ክንደይ እንታይ ሽሙ ሓቅነት ከም ዘለካ ወይ ክእለት ከም ዘለካ ከንፀባርቕ። ካልእ ከ ሓንቲ ንክልተ ሰባት ሓደ ዓይነት መልእኽቲ ሂብካዮም ኣለኻ። እቲ ሓደ ብምሉእ ልቢ ብምሉእ ኤነርጂ ሓይሊ ሂቡ ሞቲቬት ኮይኑ ብምሉእ ኣቓልቦ ክዛረቦ ከሎ፣ እቲ ሓደ ድማ ሰልችይዎ ገለ ከምዚ ነይሩ ማለት ናን ቨርባል ኮሚኒኬሽን ዝበሃል ከምዚ ክብል ከሎ ዋላ ሓንቲ ትኹን እታ መልእኽቲ ሓደ ዓይነት ደሊቨር ግን የብላ፣ ሓደ ዓይነት ለውጢ ከተምፅእ ኣይትኽእልን እያ። ምክንያቱ እቲ ኣዘራርባና፣ እቲ ኣካላትና፣ እንታይ ዓይነት ኤነርጂ ንጥቀም ክንገልፅ ከለና ኩሉ እዚ ተራ ኣለዎ። ኣብቲ ንስኻ ምስ ሰባት ክትራኸብ ከለኻ ትዛረቦ ብመልሓስካ ጥራይ ዘይኮነስ ኣካላትካ እውን እንታይ እዩ ዘንፀባርቕ፣ ነቲ ሰብ ከም ተኽብሮ ዲኻ ዘለኻ ዋላ ክብረት ኣይሃብካዮን መግለፂ ናቱ ይኸውን እዩ ማለት እዩ። ስለዚ ኩሉ ከነስተውዕል ክንክእል ኣለና፣ ቃላትና ጥራይ ዘይኮነ ኣካላትና እውን። እታ ራብዐይቲ ሓንሳብ እዚኣ ላዕሊ ክንሰዳ። እታ ራብዐይቲ ድማ use people's names or the names of their spouses or their children or their pets። እንታይ ማለት እዩ እዚ? መቸም ንወዲ ሰባት እታ ዝፈትዋ ደርፊ፣ እታ ዝፈትዋ ሙዚቃ እንተላ ሽሞም እያ። እዚኣ ዴል ካርኔጊ ቅድሚ 70 80 ዓመት ዝበሎ እዩ እዚ። ሰባት እታ ዝፈትዋ ካብ ዝኾነ ይኹን ቋንቋታት እታ ሽሞም ዘላታ እያ ኢሉ። እንታይ ማለት እዩ? ሰባት ብሽሞም ክትጠቕሶም ከለኻ ዝያዳ ሓጎስ እዩ ዝስምዖም። ምክንያቱ እታ ዝቐረበት ናብኦም እታ ቃል ንሳ እያ፣ ብዙሕ ግዜ ዝፅውዑላ ስለ ዝኾነ። እንታይ ማለት እዩ እዚ? ንሰባት ብሽሞም ክትፅውዖም ከለኻ ሓደ ተገዳስነት ከም ዘለካ ነቲ ሽሞም ክትሕዞ ከም ዝፀዓርካ፣ ልዕሊኡ ድማ ኣሽማት ናይ በዓልቲ ቤቶም ድዩ፣ ናይቶ ናይ በዓል ቤታ ድዩ፣ ናይ ዝቐርብዎም ድዩ፣ ናይ ደቆም ድዩ፣ ናይ ዘለዎም እንስሳታት ጥራይ እንድሕር ጠቒስካ ሕሉፍ ተገዳስነት ከም ዘለካ ስለ ትርእዮም ዘለኻ ትግድዶም ኣለኻ ክፈትውኻ። ኣስተውዕሉላ፣ ንሰባት ከም ዝፈትውኻ ትግድዶም ኣለኻ። ኢንተረስት ናትካ ሲ ብጣዕሚ ኢንተረስት ኣብኦም ተገዳስነት ከም ዘለካ ተርእዮም ኣለኻ። ሓደ ግዜ ሲ ምስ ሓንቲ መሳርሕተይ ጽቡቕ ንቀራረብ ነርና። ብዛዕባ ድሙ ኣለዋ፣ ክልተ ደማሙ ነይርዋ። ሕጅስ ብጣዕሚ እታ ሓደ ስዕላት ነይራስ ኣጋጣሚ ሽሙ ነጊራትኒ ሒዘዮ ጸኒሐ ኣነ ኸዓ። ሕጂ ካልእ ግዜ ክነዕልል ከለና ክስቶ ኸ ከመይ ኣሎ ገለ ኢለያስ ብጣዕሚ ተገሪማ፣ ብጣዕሚ ደስ ኢልዋ። ሓደ 10 ደቂቕ ከየቋረጸት ተዛሪባ ብዛዕባኡ። እንታይ ደስታ ተሰሚዕዋ ሽሙ ስለ ዝዘከርክዎ። እንታይ ንማለት እዩ ሕጂ እቲ ኣሽማት ናይቶም ዝፈትዎም ክትሕዞ ከለኻ ቁሩብ ተገዳስነት ካብ ኖርማል ንላዕሊ። ኖርማል ሰባት፣ ዝበዝሑ ሰባት ነዚ ስለ ዘይገብርዎ ኖርማል እዮም ከዓ ትሪትድ ዝኾኑ። ንስኻ ግን ነዚ እንድሕር ጌርካዮ ኤክሰፕሽናል ትሪትመንት፣ ኤክሰፕሽናል ሪስፔክትን ተፈታውነትን ክብረትን ክትረክብ ትኽእል ኢኻ። ስለዚ ኩሉ ሰባት ዝገብሮ እንተጌርና እቶም ኩሉ ሰባት ዝረኽቦ ውፅኢት ኢና ንረክብ። ውሑዳት ሰባትን ብሉፅ ነገራትን ክንገብር እንተኽኢልና ከዓ ብሉፅ ውፅኢት ኢና ንረክብ። ኣነ ዝምህር ዘለኹ ከዓ ከመይ ጌርና ብሉፅ ውፅኢት ንረክብ እየ ክሕብርን ከነቓቕሕን ዝፍትን ዘለኹ። ስለዚ ብተኻለና መጠን ኣሽማቶም ንሓዞም። ስለምንታይ ሽመይ ዝሓዙላ ኣይትበል። ንስኻ ንዕኦም ክትከስቦም ፈትን። ንሳቶም ንዓኻ ከስቡኻ ድዮም ኣይከስቡኻ ናቶም ስትራተጂ እዩ፣ ንዕኦም እዩ ዝምልከት። ንስኻ ግን ከም ሰብ፣ ንስኺ ግን ከም ሰብ ከመይ ገይረ ነዚ ሰብ እዚ ኣብ ጎነይ ይገብሮ፣ ከመይ ገይረ ነዚ ናተይ ደጋፍን ንዑ ካብኡ ድማ ዝግብኣኒ ክብርን ይረክብ። ንኣሽቱ ነገራት እዮም ንወዲ ሰብ ተፈታውነት ወይ ክብሪ ከም ዘውህበካ ዝገብሩ፣ ዓበይቲ ነገራት ኣይኮኑን። ኣብቶም ንኣሽቱ ነገራት ከዓ ክንጥንቀቕ ኣለና። እዚ ነገራት እዚ እንታይ ይብልዎም? ኣብዚ ፕሮፌሽናሊዝም ሶፍት ስኪልስ ይብልዎም፣ ረቀቕቲ ክእለታት ይብልዎም። እቲ ሃርድ ስኪልስ ተማሂርካ ለይቲ መዓልትን ጌርካ ወይ ኣፅኒዕካ ክትበፅሖ ትኽእል ኢኻ። ሶፍት ስኪልስ ግን ብጣዕሚ እዮም ከበድቲ። ምክንያቱ ሓደ ብሓደ ክትገብሮም ምስትውዓል ስለ ዝሓቱ፣ እንተ ጌርካዮም ድማ እቶም ሰባት ንዓኻ እቲ ዝገብሩልካ ዘሎ ውፅኢት ከይተረድኦም እዮም። ሰባት ክፈትዎ ኣለኒ እናበሉ ይኮኑ ዝፈትውኻ፣ ከይተረድኦም እዮም ዝፈትውኻ። ከይተረድኦም ንክፈትውኻን ዕድላት ንክህቡኻን ዝግበር ሜላታት ድማ እዩ እዚ። እታ መበል ሓምሸይቲ ድማ be fully present። እዚኣ one of the most important፣ ብፍላይ ኣብ ዘለናዮ መድረኽ ብቴክኖሎጂን ብዝተፈላለዩ ነገራትን ዲስትራክሽንስ ወይ ዕንቅፋታት ኣብ ዘጋጥመሉ ዘሎ ብፍሉይ ተደላይት ነገር እያ። ንሓደ ሰብ ኣገዳሲ፣ ምስ ሓደ ሰብ ክትራኸብ ከለኻ ብዘየገድስ እንታይ ዓይነት እዩ ባክግራውንዱ፣ ግዜኡ ሰዊኡ መፂልካ ኣሎ እዚ ሰብ እዚ። እንታይ ማለት እዩ? ኣብ ህይወት ሰብ ዝያዳ ብዙሕ ነገራት ክህበካ ይኽእል እዩ። እቲ ዝኸበረ ህያብ ግን ግዜ እዩ። ስለምንታይ ከምኡ ኮይኑ? ግዜ ሂብካ ክትመልሶ ስለ ዘይትኽእል፣ ብገንዘብ ክትገዝኦ ስለ ዘይትኽእል። ስለዚ ብምስትውዓል ነቶም ሰባት ግዜኦም ሂቦም ምሳኻ ዘለዉ ብምሉእ ናትካ ክእለት፣ ናትካ ህላዌኻስ ክትገልጸሎም ክትክእል ኣለካ። ኣብ ካልእ ክትመቓቐል የብልካን። ኣብ ሰለስተ፣ ኣርባዕተ፣ ሓሙሽተ ቢዚ ክትከውን ትኽእል ኢኻ። ኩሉ ሰብ ቢዚ፣ ንኣሽቱን ዓበይትን ቢዚ ዝገብርዎ ኣለዎ። ግን ምስ ሓደ ሰብ ክትራኸብ ተወሲንካ ዝተወሰነ ግዜ፣ ምሉእ ግዜ ሂብካ ምስኦም ክትራኸብ ተኽኢልካ፣ ከይተረድኦም እቶም ሰባት ኣኽብሮት ኣብ ልዕሌኻን ፍትወት ኣብ ልዕሌኻን ከማዕብሉ ይኽእሉ። እዚ ኸ እንታይ ማለት እዩ? ፕራክቲካሊ ኣብ ቅድሚ ሰባት ምጽእ ኢልካ ቴሌፎናትካ ምትንካፍ፣ ኢሜይልካ ቼክ ምግባር፣ ዝደወሉልካ ምርኣይ፣ መሰጃት ክትምልስ ምፍታን፣ ፌስቡክ ምእታው፣ ዩቲዩብ ምርኣይ፣ እዚኣቶም ከነወግዶም ክንክእል ኣለና። ብዙሕ ግዜ ኣለና፣ ካልእ ግዜ ክንገብሮም ንኽእል ኢና። እንተተኻኢሉ እውን እታ ቴሌፎንስ ኣብ ጣውላ ዘይኮነስ ኣብ ጅባና ወይ ኣብ ቀጥታ ክንርእየሉ ዘይንኽእል። ሰባት ክድውሉልና ይኽእሉ እዮም፣ ኣገደስቲ ነገራት። ኣገዳሲ እንተኾይኑ ኤክስኪዩዝ ሓቲትካ ክትቅበሎ ትኽእል ኢኻ። እንተዘይኮይኑ ኖርማል ሰብ ዝድውለልካ እንተሎ ግን ክትቅበሎ የብልካን። ምኽንያቱ እዚ ሰብ ምሳኻ ዘሎ ወይ እታ ምሳኻ ዘላ ግዜኣ ሂባ እያ መፂኣ ዘላ፣ ወይ ግዜኡ ሂቡ እዩ መፂኡ ዘሎ። እቲ ካልእ ሰብ ግን ክሳዕ ክንዱ ክብሪ ክወሃቦ ኣይግባእን። ምኽንያቱ እንታይ ይገብር ኣሎ፣ ኣብ ምንታይ ኮይኑ ኣሎ፣ ካብ ግዜኡ፣ ካብ ግዜኻ፣ ካብ ግዜ እቲ ግዜ ሂብካ ዘሎ ክስረቕ የብሉን። ከነስተውዕለላ ክንክእል ኣለና። ቻት ምግባር ካልእ ግዜ ክህልወና ይኽእል እዩ። ንሓደ ሰብ ብኣካል ክንረኽቦ እንተጀሚርና ግን ወይ ኣብ ንራኸበሉ ግዜ ብዝተኻለና መጠን ብምሉእ ኣካላትና፣ ብምሉእ ህላዌና ኣብቲ ግዜ እቲ ክንከውን ክንክእል ኣለና። ብዝተኻለና ድማ ነቲ ዘሎ ነገራት ጥራይ ብዛዕባኡ፣ ብዛዕባ እቲ ዘሎ ኩነታት ክንመራመርን ክንሓትትን ክንሰምዕን ሓሳባትናን ማዕዳታትናን ክንህብ ክንክእል ኣለና እምበር ካልኦት ኣብቲ ግዜ ቦታ ንዘየለዉ ግዜ ክንህብ ክንፅዕር የብልናን። እታ ሻድሸይቲ ድማ encourage the quiet ones። ሓደ ሓደ ግዜ ብስራሕ ድዩ ብዝተፈላለየ ኩነታት ምስ ዝተፈላለዩ ሰባት ክንራኸብ ንኽእል ኢና። ኣብ ከምዚ ኣጋጣሚታት ሰባት ሓፋራት ክህልዉ ይኽእሉ እዮም፣ ናይ ተፈጥሮ ስለ ዝኾነ። እዞም ሰባት እዚኣቶም ኣብ ቅድሚ ሰባት ኮይንካ ምዝራብ የሕፍሮምን ወይ የሰክፎምን ክኸውን ይኽእል እዩ። እዚ ግን ኣብ ካልእ ነገራት ንፉዓት፣ ኣዝዮም ብሉጻት ሰባት ክኾኑ ይኽእሉ እዮም። ስለዚ ኣብታ ዘላቶም ድኻምነት ክንሕግዞም ክንፍትን ክንክእል ኣለና። ብኸመይ ክትሕግዞም ትኽእል? ንኣብነት ተምሃራይ ኮይንካ ወይ ኣብ ዝኾነ ስራሕ ፕረዘንት ዝገብር ወይ ኣኼባ ዝመርሕ ወይ ብገለ ነገር ኣብ ቅድሚት ወፂኡ እንተሎ እቲ ሰብ ብዝተኻእለ መጠን ንዓይኒ ዓይኑ እናጠመትካ ርእስኻ እንተነቕኒቕካሉ ይከታተለካ ኣለኹ፣ ይርድኣኒ ኣሎ፣ ይሰምዖ ኣለኹ ክትብሎ እንተጀሚርካ ከይተረድኦ እቲ ሰብ ኮንፊደንስ ዝስምዖ። እንተስተውዒልኩም ድማ ናባኻ ጥራይ ክጥምት ዝፍትን ሰብ ወይ ናባኻ ጥራይ ክትጥምት ትፍትን። ምኽንያቱ ተተባብዓ ስለ ዘለኻ። መብዛሕትኡ ሰብ ኣብ ቅድሚ ሰብ ክወፅእ ከሎ ሕሉፍ ፍርሂ ወይ ከምዚ ብቅዓት ናይ ምጉዳል የጋጥም እዩ። ኣብ ሓበሻና እውን ብዙሕ ዘጋጥም ነገር እዩ እዚ። ምኽንያቱ ከምኡ ዓይነት ትሬኒንግ ስለ ዘይወሰድና፣ ከምኡ ዓይነት ትምህርቲ እኹል ስለ ዘይወሰድና። ስለዚ ኣብ ከምኡ ዓይነት ዘለዉ ሰባት ከምዚ ዓይነት ምትብባዕ ክትህቦም ከለኻ ኣብ ልዕሌኻ ዘለዎም ኣኽብሮትን ኣብ ልዕሌኻ ዘለዎም ፅቡቕ ኣረኣእያን ጠመተንሲ እናለዓለ ይኸይድ። ብኻልእ ኣዘራርባ ድማ ንኽፈትዉኻን ንከኽብሩኻን ትግድዶም ኣለኻ። ምኽንያቱ ንዕኦም እውን ኣብታ ሽግሮም ጠጠው ስለ ትብለሎም ዘለኻ በዛ ንእሽተይ ነገር ማለት እዩ። ክንዲ ከምኡ ትገብር ቴሌፎንካ እንተሒዝካ ኣለኻ ግን ዋላ ሓንቲ እቶም ካልኦት ከምኡ ዝገብሩ ስለ ዘለዉ ንዕኦም ግደፈሎም እሱ። እታ ናይ መወዳእታ ኣብዛ ናይ ሎሚ ድማ ሾው ኢንትረስት፣ ተገዳስነት ከነርኢ ክንክእል ኣለና። ንሰባት ሲ ናትና ጥራይ ኣነ ከምዚ እየ፣ ኣነ ከምዚ ገይረ፣ ኣነ ከምዚ ገይረ፣ ከምዚ ገይረ፣ ካልኦት ከምኡ ክብሉና ይኽእሉ እዮም፣ ፀገም የብሉን። ንሕና ግን ንሰባት ተገዲስና ተገዳስነት ከነርኢ ኣለና። እንታይ እዩ ሆቢ ናቶም፣ እንታይ ይገብሩ ኣብ ትርፊ ግዜኦም፣ እንታይ ኣሎ ቻለንጅ ዝገብሮም ኣብ ህይወቶም ክንሓቶም፣ ወይ ኣብ ስርሖም ኣብዚ ግዜ እዚ ቻለንጅ ዝገብሮም ስርሖም እንታይ እንታይ እዩ፣ ብኸመይ ይገብርዎ፣ ካልእ ግዜ ድማ ብዛዕባ ፋሚሊ ናቶም ስቕ ኢልና ከምዚ ኣብ ዘየድልየና ክንኣቱ ኢልና ዘይኮነስ ቁሩብ ኢንተረስት ከነርኢ፣ ከመይ ቀንዮም ስድራ ገለ መለ፣ ኣብ ዝሓለፈ ቅንያት ከምዚ ክንገብር ኢና ወይ ገለ ኢሎምካ እንተነይሩስ ከመይ ነይሩ እባ ከምዚ እናዘከርካ ማለት እዩ። እቲ ከምዚ ክገብሮ እየ ዝበልካዮ ካበይ በፂሑ ኣሎ፣ ከምዚ ክመሃር እየ ትብል ነርካ ወይ ከምዚ ዓይነት ነገር ክገብር ይውስን ነይረ ዝበልካዮ ካበይ በፂሑ ኣሎ ክትብሎም ከለኻ ኣብ ህይወቶም ተገዳስነት ተርኢ ኣለኻ። እንታይ ማለት እዩ? እዞም ሰባት እዚኣቶም እዚ ሰብ እዚ ብጣዕሚ እዩ ዝግደሰለይ ንክብሉ፣ ሓደ ሰብሲ ይግደሰለይ እዩ ንክሕጎሱስ ዕድል ትፈጥረሎም ኣለኻ። ማንም ሰብሲ ብተፈጥሮ ኣገዳሲ ሰብ ክኸውን እዩ ዝደሊ። እዚ ከዓ ፍሉይ ነገር ኣይኮነን፣ ተፈጥሮና እዩ። መብዛሕትና ሰባት ተደለይቲ ሰባትን ኣገደስቲ ሰባትን ክንከውን ኢና ንደሊ። ንሰባት ኣገደስቲ ከም ዝኾኑ ጌርካ፣ ከምኡ ዓይነት ከም ዝስምዖም እንተጌርካዮም ክፈትዉኻ ትግድዶም ኣለኻ። ስለዚ ንሰባት ፅቡቕ ብምግባርካ ንስኻ ክብሪ ትረክብ፣ ዝያዳ ዝለዓለ ክብሪ ይህቡኻ፣ ካብ ካልኦት ድማ ፈልዮም ክጥምቱኻን ብፍሉይ ክርእዩኻን ይጅምሩ ማለት እዩ። ሕጂ ኣሕፅር ኣቢለ ክደግመልኩም፣ ምኽንያቱ ምድጋም ፅቡቕ ስለ ዝኾነ። ኩሉ ግዜ ምስ ሰባት ተለና ሙሉእ ኣድህቦና ክንህቦም ኣለና። Give them the full attention. Listen with your ears, with your eyes and with your heart. ብልብና፣ ብእዝንና፣ ብዓይንና ሰማዕቲ ክንከውን ኣለና። ካልእ ሰባት ክዛረቡ ከለዉ ክንኮላልፎም የብልናን፣ ከነወድኦም ኣለና። ዋላ እቲ ፀገማቶም ንኣሽቱ ክነግሩ ተጀሚሮም ክንኮልፎም የብልናን፣ ከነወድኦም ኣለና። እቲ ምኽሪ ክንህቦ ንኽእል ከማን ከይጀመሩ ንፈልጦ ተኮይንና እውን ክዛረቡ ዕድል ንሃቦም፣ ሽዑ ምኽሪ ንህቦም። ደስ ከዓ ይብሎም ሰባት ማለት እዩ። ካልእ ነቲ ኣካላቶም፣ ኣካላትና ክንዛረብ ከለና ወይ ክዛረቡ ከለዉ ኣካላቶም ከነስተውዕል ክንክእል ኣለና። ስለምንታይ ከምኡ ክኸውን ክኢሉ? ስለምንታይ፣ ብፍላይ ደቂ ኣንስትዮ ሕጂ ኣብ ከምኡ ንፉዓት እየን። ዝኾነ ደስ ዘይበለካ ነገር ኣሎ ድዩ ይብሉ። ንሕና ደቂ ተባዕትዮ ብዙሕ ግዜ ድኻምነታት ኣለና፣ ዘረባ ጥራይ ኢና ንሰምዕ፣ ካበይ ጀሚርና ማለት እዩ። እቲ ውሽጢ ዘሎ ስምዒታት ኣይነስተብህለሉን ኢና። ግን ኣብኡ እውን ዝያዳ ክንደፍእ ኣለና። ብፍላይ ምስ ጸዓዱ ክንቀርብ ከለና እዚ ኢምፖርታንት እዩ ዝኸውን። ምስ ምዕራባውያን ማለት እየ፣ ጸዓዱ ወይ ገለ ክብል ኢለ ኣይኮንኩን። ምስ ምዕራባውያን ወይ ኣብ ካልእ ካልቸራት ምስትውዓል የድልዮ እዩ። And use people's names wherever possible. ንሰባት ኣብ ዝተኻእለካ መጠን ኣብ ትረኽቦም ግዜ ሽሞም ክትጥቀም ክትክእል ኣለካ። ንስኻ ገለ ዘይኮነስ ኣሽማቶም ክንሕዞም ተኽኢልና ድማ ዝያዳ ኣሽማት ናይቶም ቀረብቶምን ንሶም ዝፈትዎም እንስሳታቶምን እዮም ደቆምን ንዕኦም ሒዝና ብሽሞም ክንሓቶም ተጀሚርና ድማ ሰባት ኢንዳይረክትሊ ከም ዝፈትውናን ስፔሻል ትሪትመንት ከም ዝገብሩልና ንገብሮም ኣለና። ሓምሸይቲ፣ be fully present። ምስ ሰባት ክንራኸብ ከለና ሙሉእ ህላዌና ክንርኢ ክንኽእል ኣለና። ቴሌፎናት ይኹን ኤስኤምኤሳት ይኹን ከነወግዶም ክንክእል ኣለና። ካልኦት ኣብ ናይ ኮሚኒኬሽን ሰባት ብቁዓት ንዘይኮኑ ድማ ብዝተኻእለና መጠን ክንተባብዖምን ብርእስና ምንቕናቕ ድዩ ብዝተፈላለየ ባህርያት ከም ንከታተሎም ዘለና ከነተኣማምኖም ንፈትን። እታ ናይ መወዳእታ ድማ ኣብ ሰባት ዘለና ተገዳስነት ከነርኢ ኣለና። ብዛዕባ ሆቢ፣ ብዛዕባ ናይ ትርፊ ግዜኦም ዝገብርዎ ድዩ፣ ሽግራቶም ድዩ፣ ብዛዕባ ስድራ ቤታቶም ድዩ፣ ዝተፈላለየ ነገራት ዘለዎም እናተገደስና ክንሓትትን ከም ዝነገሩና ካልኣይ ግዜ ብመጠን ሕቶ ከነቕርቦን ከም ንዝክሮ ክንገልጸሎም ክንክእል ከለና ዝያዳ ሰባት ይሕጎሱ፣ ከም ትግደሰሎም ድማ ይፈልጡ። ስለዚ ናይ ሎሚ ትምህርቲ ከምዛ ዝረኣናያ ከመይ ጌርና ሜላታት ምስ ሰብ ኣቀራርባና ነመሓይሾ። ምኽንያቱ ካብ ሰባት ድሌታትና ክንረክብ ተኾይንና ዝተፈላለየ እዚ ሜላታት እዚ ከነዘውትሮ ቀጻሊ ብምስትውዓል ክንገብሮ እንተጀሚርና ድሌታትና ንክንረክብ ይቐለልና ማለት እዩ። ኩልና ከዓ ዝተፈላለየ ነገር ኣብ ዝተፈላለየ ዓውዲ ስለ ዘድልየና ንዕኡ ድማ ካብ ብባእስን ካብ ብቂምታን ብሕጉስ መንገዲ ደስ ኢልዎም ሰባት ክገብሩልና፣ ምስ ሰባት ዘለና ርክባት ድማ ኣዝዩ ኣገዳሲ ንጥዕናናን ንሓጎስናን ስለ ዝኾነ እዚ ነገራት እዚ ከነዘውትሮ ተኽኢልና ዝያዳ ክጠቕመናን ከርብሓናን ይኽእል ኢለ እየ ዝኣምን። እቶም ናይ መጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ዝተፈላለየ ኣብ ነብስና ምንቃሕን ንነብስና ምምዕባልን ደረጃ ኣፍልጦና ኣብ ኣገደስቲ ክፋላት ናይ ህይወት ንምልዓልን ዘተኮረ ትምህርቲ ይቕርብ እየ። ኣብ ጂ ድራር ኣብ ዩቱብ እንተኣቲኹም ብዙሕ ቪድዮታት ኣለኒ። ኣብ ፌስቡክ ድማ ጆርጆ ድራር ኢልኩም ላይክ ተጌርኩምኒ ኣብኡ እውን እቲ ኮፒ ናይቲ ቪድዮታት የውርዶ እየ። እቶም ሕቶ ዘለኩም ብኢመይል ክትፅሕፉለይ ትኽእሉ ወይ ኣብ ፌስቡክ ብመሰጅ መጠን ጌርኩም ክትሰዱለይ ትኽእሉ። ዝተፈላለየ ማዕዳን ወይ ምኽሪ ወይ ሓገዝ ዘድልየኩም ድማ ኣብኡ ክትፅሕፉለይ ትኽእሉ። ብኡ ኮሚኒኬት ክንገብር ንኽእል። እቶም ኩሉ ግዜ ግዜኹም ሂብኩም ነቲ ትምህርቲ ትሰምዕዎ ዝያዳ ደስ ይብለኒ። ምኽንያቱ ንእሽተይ ክሕግዘኩም ስለ ዝኽእል ይሕግዘና እውን ስለ ትብሉኒ ብጣዕሚ ደስ ይብለኒ። እቶም ግዜ ውስኽ ኣቢልኩም ኮሜንት ትፅሕፉ ድማ ዝያዳ ደስ ይብለኒ። ምኽንያቱ ንሳ ክንደይ ከም ትጠቀምኩም ክሰምዕ ከለኹ ኤነርጂ ዝህበኒ፣ የተባብዓኒ፣ ሓጎስ ይስምዓኒ። ምኽንያቱ ሰባት ሕብረተሰብና ሓፍ ክብል ከሎ ዘይሕጎስ ሰብ መን ኣሎ? ኩሉ ሰብ እዩ ዝሕጎስ። እቶም ኮሜንት ዝገብሩ ንሓድሕድና ከነተባብዕ ከለና ወላ ብዙሕ ፍሉይ ዝፅሕፉ ሰባት ኣለዉ። ተኽኢልኩም ሓደ ሓደ እንተንቢብኩሞ እውን ኣነ ብዙሕ እየ ካብኡ ዝመሃር፣ ብዙሕ ነገር እየ ካብኡ ዝሰምዕ። ብዙሕ ጥቕስታት ኣብኡ ትገብሩ ብጣዕሚ ደስ ዘብል እዩ። ቀፅልዎ። ኣብ ካልእ ቪድዮ ኣብ ዝሓፅር ግዜ ክሳብ ዝመፀኩም ድማ ደሓን ኩኑ። ቻው።